ዝረአየ ዓይነ ይብራህ። መጀመርያ ሰላም ለዓኹም። ኣነ ሞባእ ከሰተ ገብረ ኣምላኽ ዝተባሃልኩ ዳያ ኣቦይ ንምርካብ ተሓባበርን ይብል ኣለኹ። ኣቦይ ከሰተ ገብረ ኣምላኽ ወሊ ይበሃል። ዓዲ ማይዳዲ መምሕዳር ገዛ መደባይ ንኡስ ዞባ ዓዱኻላ ኣባል ሻምናይ ዙርያ ክፍለ ሰራዊት 22 እዩ ነይሩ። ቀዳይ ብርጌድ መራሕ ብርጌዱ የማነ፣ ሳልሳይ በጠሎኒ መራሕ በጠሎኒኡ ፍሳያ ወዲ ባፅዕ፣ ሳልሳይ ሓይሊ መራሕ ሓይሉ ዓሊ ቢቢ፣ ቀዳማይ ጋንታ ጋንታ ካሓሳይ ዕቁባይ። ድሃይ ወላድየይ ዝጠፍኣሉ ዕለት ዕለት 20 ወርሒ 12 2002 እዩ። ብፍሉይ ክፍለ ሰራዊት 22 ዝነበርኩም ኣብቲ ግዜ ብዛዕባ ቦይ ኣፍልጦ ዘለኩም ክትልው ስለ ትኽእሉ ክትተሓባበሩኒ ብትሕትና ይሓትት። ንትገብሩለይ ሓገዝ እናመስገንኩ ናብ ኩሉ ክባፃሕ ሸር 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 በሉለይ። ዝኾነ ኣብዚ ጉዳይ ኣፍልጦለኒ ወይ ድማ ዝፈልጦለኒ ዝብል ሰምዝ ዝህሉ በዘን ክልተ ቁፅሪ ቴሌፎናት ክትሕብሩና ትኽእሉ ኢኹም። ቀዳመይቲ 00336233320 ክደግመዐ 00336233320 ካልአይቲ ቁፅሪ ቴሌፎንና 00291736681 ክደግመአ 07 36 81 51